ኤርትራዊ ተቀዳዳማይ አባል ክለብ ዳይሜንሽን ዳታ መክሰብ ደበሳይ ሎሚ ኣብ ዝተኻየደ 50 መድረኽ ዙር ላንካዊ ካብቲ ቀዳማይ ዝወፀን ውድድር ዝመርሖ ዘሎን ወድጋንቱ ሪያን ጊበንስ ዝኾነ ግዜ ከይከሰረ መበል 11 ወፂኡ ኣብዚ 151.5 ኪሎ ሜትር ዝሸፈነ መድረኽ 73 ተቀዳደምቲ በሓባር ስለዝኣተው ኣብ ግዜ ዝመፀ ለውጢ ብዙሕ ኣይኮነን መክሰብ በዝናይ ሎሚ ውፅኢትን ትማልያ መበራባዓይ መድረኽ ዘመዝገቦ ብሉጽ ናይ ቀዳማይ ዓወትን ተሓጊዙ ኣብ ሓምሻይ ናይ ግዜ ውድድር ኣብ ሓፈሻው ናይ ግዜ ውድድር ካብ ሻድሻይ ናብ ሓምሻይ ደረጃ ክዲብ እንከሎ ኣብ ናይ ዓቐብ ውድድር ድማ ካልኣይ ኮይኑሎም ብደረጃ ክለብ ከዓ ክለብ ደቡብ አፍሪካዊ ዳይሜንሽን ዳታ ካልኣይ ተርታ ሒዛላ ሸሞንተ መድረኻት ዘለዎ ብዙር ላንካው ዝፍለጥ ኣብ ማሌዥያ ዝካየድ ቅድድም ብሽክለታ ጽባሕ ብሻድሻይ መድረኽ ክቕጽል እዩ ኣብ ንኡዞብ ሓጋዝ ብዝተኻየደ ወፍሪ ምክልኻልን ምፍዋስን ሕማም ዓሶ ምስ ናይ 2015 ክነጻጸር እንከሎ ኣብ 2016 ብ42 ሚእታዊት ከም ዝጎደለ ብ15 ለካቲት ኣብ ዝተገብረ ገምጋም ተገሊጹ ኣብቲ ሰብ ሞያ ጥዕናን ኮሚቴ ጥዕና ዓድን ዝተረኽብሉ ኣኼባ ንሓፈሻዊ ኩነታት ኣገልግሎት ጥዕና ኣብቲ ንኡዞባ ዝምልከት ጸብጻብ ቀሪቡን ብዕምቆት ተዘቲሉን ሓላፊ ሚኒስትር ጥዕና ኣብቲ ንኡዞባ ኣቶ ገረመስቀል ገብረ ህይወት ድሕነት ኣደን ህፃንን ንምውሓስ ብዝተኻየደ ጻዕሪ ኣብ 6 ትካላት ጥዕና ተመላሊሰን ምክትታል ክገብራ ጸንሓ 1131 ነፍሲ ጾራት ብሓገዝ ሰብ ሞያ ጥዕና ከም እተገላገላ ኣብ መጻኢ ዝያዳ ንምዕባይ ድማ ዝካየድ ጎስጓሳት ንምድንፋዕ ተራ ኣካላት መንግስትን ማሕደርቲ ከባብን ክዓዝዝ ተማሕፂኑ ሓለፍቲ ጥዕና ዞባ ዓንሰባ ብወገኖም ለበዳውን ብጸባ ካብ ጥሪት ናብ ሰብ ዝመሓላለፉን ሕማማት ንምግታእ ሓያል ጻዕሪ ክካየድ ሰብ ሞያ ጥዕና ድማ ክሳብ ትሕቲ ወሪዶም ብዛዕባ ኩነታት ጥዕና ንጹር ሓበሬታ ከም መሓላለፉ ጸዊዖም ተሳተፍቲ ድማ ኣብ ኮማ ሆስፒታል ሓጋዝ መጸበይ ተመላለስቲ ሕሙማት ክስራሕን ፀሓያው ፀዓት ክዋደድን ዝብልን ካልእን ርእቶታት ኣቕሪቦም ኣብ መሓዳሪት ንዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዘስማዓቶ ቃል ንዘሎ ብልጫታት ብምዕቃብ ንዝረኣዩ ፀገማትን ሕፅረታትን በብመድረኹ ንምፍታሕ ተራን ኣበርክቶን ሰብ ሞያ ጥዕና መራሕቲ ሃይማኖት ወከልቲ ጥዕና ዓድን ኣብ መሓደርቲ ከባብን ክዓዝዝ ፀዊዓ ምህናፅ መጸበይ ነፍሲ ጾራትን ሓራሳትን ምሕያል ኮም ዝመርሖ መደባት ጽሬት ብቕዓቱ ዝተረጋገፀ ሕክምና ኣገልግሎት መሃብን ጽፉፍ ስርዓት ሓበሬታ ምውዳድን ካብ መደባት ዝዓመት ምዃኖም ኣብ ተኣኺባ ተነጺሩ ኤርትራ አንጻር ሕማም ዓሶ ብዘካየደቶ ሓያል ጻዕሪ ተርእዮት ሕማም ብልዕሊ 9 ሚእታዊት ከም ዝነከየ እዚ ድማ ሓንቲ ካብተን ኣብ ምቁጻር ሕማም ዓሶ ዓቢ ዓወት ዘመዝገበ ሃገራት ገይርዋ ከም ዘሎ ኣህጉራዊ ጸብጻባት የመልክት ኣብ ንዞብ ዓዲ ቀይሕ ኣብ 2016 ንስድራ ስውኣትን ጽጉማትን ልዕሊ 7 ሚልዮንን 700 ሽሕ ናቕፋ ሓገዝ ከም እተዋህበ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣቶ ገብርኤል ካሕሳይ ሓቢሩ ብ22 ለካቲት ኣብ ዝተገብረ ኣኼባ እቲ ዝተዋህበ ሓገዝ ን1548 ስድራ ስውኣት ብመልክዕ ደበስ ን13 ዘኽታማት ቆልዑን 4 ጽጉማት ስድራ ቤታትን ድማ ብመልክዕ ሓገዝ ዝተዋህበ ምዃኑ ኣቶ ገብርኤል ገሊጹ በዘይካዚ ጽጉማት ተምሃሮ ብሰንኪ ቁጠባዊ ጸገም ካብ ትምህርቶም ንኸይዘናበሉ ን46 ተምሃሮ ንምሉእ ዓመት ዘምህሮም ናውቲ ትምህርቲ ንኻልኦት 25 ጽጉማት ተምሃሮ ድማ ንመግዝኢ መጽሓፍትን ዲቪዛን 12500 ናቕፋ ሓገዝ ከም እተገብረ ብተወሳኺ ኣብሪሁም ተቐማጦት ንኡስ ዞባውን ኣብ ጎነቲ ብመንግስቲ ዝግበር ደገፍ ን132 ስድራ ስውኣት 66,000 ናቕፋ ክህቡ እንከለው ን25 ስድራ ስውኣት ድማ ካብ ማሕረስ ክሳብ ምሕፋስ ምህርቲ ደገፍ ከም ዝገበሩ ኣረዲዮም ኣብ መወዳእታ ኣቶ ገብርኤል መሰላት ቆልዑ ንምርግጋጽ ኣብ ነፍሲ ወከፍ ምሕዳር ከባቢ ኮሚቴ መሰላት ቆልዑ ንምቋም ይስርሓሉ ከም ዘሎ ብምሕባር ምሕጋዝ ስድራ ስውኣትን ጽጉማትን ንመንግስቲ ጥራይ ዝግደፍ ዕማም ስለ ዘይኮነ ህዝቢ ዝገብሮ ኣበርክቶ ዝያዳ ክሕይል ተላብዩ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ብ25-26 ለካቲት ንልዕሊ 300 ኣባላቱ ነፃ ኣገልግሎት ሕክምና ዓይኒ ሂቡ እቲ ኣብ ማእከላይ ቤት ጽሕፈት ማሕበር ኣብ ትርከብ ክሊኒክ ዓይንን ሆስፒታል ማዓስከር ደንደንን ዝተዋህበ ኣገልግሎት መርመራ ዓይንን ምዕዳል መነጽርን ዘጠቓለለ እዩ ዕላማ ናይ ሕክምና ኣገልግሎት ጸገማት ናይቶም ስንኩላን ብምፍላጥ ፍታሕ ንምቕራብ ከምኡውን ብስማዊ ዋጋ መነጽር ዓይኒ ንምዕዳል ምዃኑ ዝጠቐሰ ኣወሃሃድ ናይቲ መደብ ኣቶ ረዘነ መብራህቱ 70 ሚእታዊት ካብቶም ዝተረኣዩ መነጽር ከም እተዋህቦም ገሊጹ እዚ ንኽልተ መዓልታት ዝቐጸለ መደብ ብምትሕባር ሓካይም ብርሃን ዓይንን ቦለንታኣ ንኸተገልግል ካብ ዓዲ እንግሊዝ ዝመጸት ዶክተር ሰናይት ፍስሃየን ተኻይዱ
ተገልገልትን ኤሪና ብዝሃቦ ሓበሬታ እዚ ብማሕበር ዝተወስደ ተበግሶ ንዕኦም ዓበ ሓገዝ ምዃኑ ብምጥቃስ ቀጻልነት ክህልዎ ተላብዮም እዚ ብዞባ ማእከል ተጀሚሩ ዘሎ መደብ ኣብ ቀረባ መጻኢ ኣብ ተንካልኦት ዞባታት ክካየድ መደብ ተታሒዙ ከም ዘሎ እቲ ዝተረኽበ ሓበሬታ የነጽር ኣብ ዞባ ማእከል ዝርከባ ህዝባውያን ኣብያተ ንባብ ኣብ ዝተፈላለየ ክልል ዕድመን ዝርከቡ ኣንበብቲ ብሓፈሻ ንተምሃሮ ድማ ብፍላይ ዝህቡ ኣገልግሎት ባህሊ ንባብ ኣብ ምኹስኳስ ደራኽ ተራይ ጸወታ ከም ዘለዋ ተሓቢሩ ሓላፊ ኣብያተ ንባብ ከተማ ኣስመራ ኣቶ ተስፋለት በርሀን ኤሪና ብዝሃቦ ሓበሬታ እተን ብደረጃ መምሕዳር ዞባን ኮምን እናተኣልያ ኣገልግሎት ዝህባ ኣብያተ ንባብ ቀንዲ ዕላምአን ኣብ ንባብ ዘሎ ተገዳስነት ብምዕባይ ፍልጠት ንምኽዕባትን ንምዕማቕን ምዃኑ ጠቒሱ ኣበርክቶአን ብቐሊል ከም ዘይግመት ሓቢሩ ኣብ ዝሓለፈ ቀረባ ዓመታት ኣብያተ ንባብ ንምዕባል ብምትሕብባር ሚኒስትሪ ትምህርትን ምምሕዳር ዞባ ማእከልን ኣብ ብርክት ዝበል ኣብያተ ንባብ ኣገልግሎት ኢንተርኔት ከም እተኣታተወ ቤት ንባብ ማእከል ከተማ ድማ ካብ ሮራ ዲጂታል ዝተባህለ ትካል 50 ታብለታት ብሓገዝ ከም ዝረኸበትን ከም ፈተና ኣብ ኣገልግሎት ውዒለን ከም ዘለዋን ኣብሪሁም ኣቶ ተስፋለት ኣስዒቡ ናይ ሻምናይን 12 ክፍሊ መልቀቕ ፈተና ንዝገብሩ ኣብ ኮሌጃት ብዓውደ ምህንድስና ምሕደራ ሕጊ ሕርሻን ሕሳብን ዝመሃሩ ዘገልግል መጽሓፍቲ ከምኡን ጋዜጣታትን መጽሔታትን ብቐሊሉ ዝርከበሉ ባይታ ተፈጢሩ ከም ዘሎ ኣፍሊጡም ተጠቀምቲ ብወገኖም ምስ ምትእታው ዲጂታላዊ ኣገልግሎት ዝደለዮ መጽሓፍ ብቐሊሉ ክረኽቡን ከንብቡን በቂዖም ከም ዘሎ ብምሕባር ነፍሲ ወከፍ ተጠቃሚ ብግቡእ ክግልገሉን ጥንቃቐ ክገብርን ተላብዮም ኣብ ንኡስ ዞባ ጊንዳ አንጻር ሃሳይ ልምድታት ብሓፈሻ ንዕቤትን ምዕባለን ደቂ ኣንስትዮ ዝገትእ ድማ ብፍላይ ዝግበር ጎስጓሳት ክሕይል ሓላፊ ጨንፈር ሚኒስትሪ ጥዕና ኣብ ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ኣዘኻኺሮም ኣብ ማሕደርቲ ከባቢ መራሕቲ ሃይማኖትን ሓለፍቲ ማሕበራትን ኣብ ዝተረኽብሉ ሰሚናር ዶክተር ዮሃንስ ኣካላውን ኣእምሮኣውን ጸገማት ዘስዕብ ከም ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ምግታእ ከምኡውን ምውሓስ ጥዕና ኣደን ህፃንን ካብ ቀንዲ ንጥፈታት ጨንፈሮም ምዃኑ ገሊጹ مس مشاركتي بمهاد تسلاسل نطفات أدمع وصيت يركبوا خمزلهم كموسيتو دما التريو أبزع وانزي كم زنكي بمحبار دما مرحت هايمانوتن عبيت عدن نقحات حبرة السب نخبرخ أبركتوم كعززو تسويعهم أما حضر نزوا جندا عطو عمر يحيى بوغنو مكتالا محضر تخابي جون نتي بتكالات عنا زوهاب أستمروتات أقداس مخانو أسمير اللوم زي خبركم تعزبتين لو مش استرالو على توزينا سبورت انهم زحيله ناي رحم وبراق ناي زرور در زخونه زور لانكاوي لومي بني حمشاي مدرخ ودر قصيلو نيروم ابزي ناي لو موددر تقرادمتي 150 كيلومتر رحقت شفينوم ناي لو موددر عقبتات كوان تنبره اب قلقلت تزازم سلاز نبرت دارغاز بزحو تقرادمتي بحباريم كساف فصامي بصيحم اب موداتا استغبر حيال قصبتاوي وددر دما بጫማሊያ ወዲ ዘሎ ተቀዳዳማይ ዳይሜንሽን ዳታ ሪያን ጊሞንስ ቀዳማይ ኮይኑ ተዓዊቶም اب ناي تمالي تازحيلت مدرخ عاوت زمزغبي ኤርትራዊ ተቀዳዳማይ መክሰብ ደበሳይ ድማ ኣብ ቅጽበታዊ ውድድር ንጊቦንስ ድሕር ምሕጋዝ መበል 11 ተርታ ተሰሪዑ ውድድር ፈጺሞም ኣብ ሓፈሻዊ ናይ ግዜ ውድድር ሪያን ጊቦንስ ገና መራሒ ዘሎ ትማሊ ኣብ ሻርሻይ ተርታ ተሰሪዑ ዝነበረ መክሰብ ደበሳይ ሎሚ ናብ 50 ተርታ ክዲብን ከሎ ካብ ጊቦንስ ብ32 ካልኢት ተፈልዩሎም ኣብ ናይ ዓቕበት ውድድር መክሰብ ሕጅውን ብ25 ነጥቢ ገና ካልኣይ ኮይኑ ይዝቕጽል ዘሎ ሻርሻይ መድረኽ زور لانكاوي صباح قص قطمات كويس اغري سوبر ديفيجن يزوا ماكل لومي اب ستاديوم اسمرا بخلت عبيت صوتات قصيلوم اب قدامي تقطم زترخبا تاريخاويان كلبات التحريرن اسمرا بيرانين اذن كلت غانتات اب نايلو معمد شامبيونا حمشت نطبي اواليلن زلوا غانتات بمنبارن زسعرت مريحነት ናይ መሓዝ ተኽእሎ ከም ዘለዋ ፈሊጠኒን ኣትየን ኣብቲ ሓያል ቅልስ ዝተራእዩ ግጥም ድማ ናይ ቅድመ ዕረፍቲ ጸወታ ኣስመራ ቢራ ካብ ጀማል ዓብዱሰላም ዝረኸበታ ሸቶ ሓደ ብባዶ መሪሓን ዕረፍቲ ወጽያም ድሕሪ ዕረፍቲ ኣብ ዝቐጸለ خلتين غانتات حيال تولدارنا تارين انت خنست مزغبشتو بزي منبرو اسمرا بيرا حدا ببادو بمعوات نطبانا بشمون تكباب بيلاتوم اب كلاي قطم زتراخبا ناي كل غزي متالالختي غانتات قيح بحرن ادوليسنين نايلو معمد شامبيونات تمرحو زلا ادوليسيام ادوليس كاب سلسته قطمات شوعت نطبي كتوهالن كلا قيح بحرن سلسته نطب تراي زلوا اب دحريت مستسريعن زلوا غانتات دما تركب اذن كلتا غانتات اب زكايلو قطم دما ميزاناون تولدارن زخونه صوتا سلاسيلن زيادة نشاط فتنة تتجبر زنبرت أدريس كوانتر خونت أبنا كلتي أبره كاب كلتين غانتات زخونة شطوس لزيت مزجبجن بناي بارو تيت النت بتماغيلن